ሰላም እዩ፣ ሰላም እዩ። ወይለከ ኣጋጣሚ ንሄለኻ ኣያ መጅና። ሓለፎም ወደይ። ኣንታ፣ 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 ኣይ፣ ሓለፎም። ከመይ? ኣንታ ከመይ? ኣንቱም ደሓን ዲኹም? ኣንታ ዘይከደስ ይራኸብ። ይራኸብ። ሄሎ፣ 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 ያ ገረንጨል። ኣረ ክነውሕ ዕድሜም ኣጋጣሚ ምሳኹም እንዳዕለልክዎም ከለኹስ ረኺበኩም። ጽንሑ፣ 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 ከራኽበኩም። ኣያ መጭነቕ። እዮም ናፊቐዮም፣ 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 መጭነቕ ናፊቐዮ ኢሎም ንበቃ ህውኽ ኣቢሎም መዓልቲ መዓልቲ እዮም ዝድውሉ። መን ኣያ ገረንጨል? ኣያ ገረንጨል። ገረንጨልስ ናፊቕኒ? ናፊቕኩ። በልሃ፣ እሱን እዩ። እወ፣ እንኩ ረኸብዎም። በል፣ እሺ። ሄሎ ገረንጨል፣ እምበኣር ናፊቕካኒ። ኦ፣ በዛ ዓይንኻ ክወፅእ ኢለ መልሓዝ 1000። ዋ፣ ኣያ መጭነቕ። እንታይ ደኣ እዩ እዚ? ሓድሽ ስልኪ ቁፅሪ እዩ። ጥዕና ሃለ መማይ? ጥዕና ሃለ? ያው ካብ ኤክስፔክሽን ሚድያ ኢና መፂና እኒና። ኢንተርቪው ክንገብረልክን ቀጥታ ስርጭት። ብምንታይ? ክረአ ብቴሌቪዥን? ብቴሌቪዥን ትረኣያ። ኣነ ክረአ ብቴሌቪዥን? እወ፣ እወ፣ ማማይ። ኣብዚ እንታይ ዝገብሩ? መዓስ? ሕዚ ዶ? ሕዚ? እወ፣ ቀጥታ ስርጭት እዩ። ሕዚ ክረአ? እወ፣ ቀጥታ ከይደ ሕዚ። ንወደይ። ወይ፣ ወይ፣ ማማይ፣ መጀመርያ እባ ኢንተርቪው ትገብራ እሞ፣ ወደ ሓደ ትሪኦ ኢኻ። እንታይ ትገብሮ ወደይ? ኣነ ትርኢ ኣለኻ? ፈጣሪ ሲ ለከ ገዲፉ ዘይገድፈካ ብእውነት። ሓንቲ መዓልቲ ብቴሌቪዥን ከይተረኣኹ ከም ዘይሞት ማ ይርደኒ ነይሩ በቃ። ሕዚ ግን ኣይመሰለንን። ሽኑ ያልሃብኒ ወዲ። እሺ፣ እንትን፣ ሕዚ እቲ ኩነታት ሕዚ ሃመይ? ክትረአ ብቐጥታ? እወ፣ ትረአ እያ፣ ሕዚ፣ ሕዚ። ክትብላ ሓንቲ ግዜ ናብ መድህን። እሺ፣ ፍጠና ጥራይ፣ ግዜ የብልና፣ እሺ፣ ሰዓት የብልና። እሺ፣ እኒ። ሄሎ መድህን፣ ሄሎ። ቀልጥፊ፣ ቀልጥፊ፣ ቴሌቪዥን ክፈት፣ ሕዚ ይረአ ኣለኹ እያ። ድምታይ ዝረአ? ኣይ፣ ኩሉ ክፈት፣ ችግር የብሉ፣ እስኪ ክፈት፣ ክረአ እየ ብኩሉ። እሺ ማማዋይ፣ ያው፣ እዚ ኢኮኖሚ ዓድና ከመይ ትገልጾ? ኣታ ይወደይ። እሺ፣ እኒ ሕራይ ጋና ከም ሰበይ ክዛረብ፣ ኢኮኖሚ ዓድና እንታይ ይመስለካ? ሓደ ብዙሕ ሰብ ዘይትረዳእ ማለት እዩ ዝወደይ። እወ። ሰየይ፣ እዚ፣ መድሂን እና ሓቢ። መድሂን ድማ ብዙሕ ይርዳእ፣ በቃ፣ ብጣዕሚ ጨንቀና ኣነ። ኣይርዳእ፣ ዝካትዕነ ኩሉ ግዜ። ዋ፣ መድሂን እንታይ ኮይንኪ? ብጣዕሚ እያ ተብደኒ። ኩሉ ህዝቢ ትግራይ ሕዚ ወደ እንታይ እዩ? ትግራዋይ እዩ። ማማይ፣ ኣነ ኣለክ ኣለኹ ኢኮኖሚ ትግራይ፣ ስኽን ትግራይ ኣለኹ መድሂን። ናብ እኮ ኢኻ ኣቱ። ኣበይ? ናብ እኮ ኢኻ ኣቱ ዝወደይ። ከምኡ እዩ ኢለካ ኣለኹ ሕዚ ኣነ። ማዘር፣ ትርደና ኣንተ ገይረ ማዘር፣ ናብ ራዕሲ ናብ ሸሸት በቃ፣ ለቅረ። በቃ፣ ወዲና፣ ሓሊፈ። ወዲና፣ ማማይ፣ ወዲና፣ ሕዚ በቃ፣ የቐኒና ስለና ካብ ዓና ተሻ ኣና ቀረም፣ ርእሲ በቃ፣ ዘለለኒ። እወ፣ ንኸዳና በቃ፣ የቐኒልና ማማ። ዋ፣ እንታይ ትውዳእ በቃ፣ ዋ፣ ኣሕለና። ኖ፣ ኖ። ልበይ ሕቆይ፣ ልበይ ርእሰይ ኣፈይ፣ ውይ፣ ውይ፣ ኧረ ሓመድ፣ ውይ፣ ልበይ፣ ርእሰይ። ውይ። ሕራይ፣ ዳግማዊ ገጠር ንስኻ ድያ? ኣቤት ዶክተር። ወመን እየ፣ ያው እቲ ውፅኢት መፂኡ እየ ዝመርመርናካ፣ ሕማም ዝበሃል የብልካን፣ ጥዑይ ኢኻ። ዋ፣ እንታይ እዩ ኮይኑ ሕማም ዘይብለይ? እዚ ኩሉ ርእሰይ ኣፈይ፣ ኧረ ቅርጥማት ሕቆይ ስብርብር እናበለ፣ እንታይ እዩ ነገር፣ እንታይ ኮይኑ እዩ ሕማም ዘይብለይ? እሞ እዚኣ መርሚራ፣ ሕማም ዝበሃል የብልካን፣ ጥዑይ ኢኻ፣ ሕማም ዝበሃል የብልካን። እንታይ እዩ ምስሩ፣ ከምስሩ፣ እንታይ እዩ? እምበርከ ዶክተር፣ ከምስሩ፣ ትፈልጥ ዶ፣ ከምስሩ? ዝኹለይ እንዳሕመኒ፣ ዝኹለይ ኣፈይ ርእሰይ። ብኢዲት ወዲ እሞ ሕማም የብልካን፣ መርሚርናካ፣ ሕማም የብልካን፣ ገዛኻ ኪድ በቃ። ወይለከ። እሞ ናኹም ደይ ምጻእ፣ ባዕ፣ ምስሩ፣ ምስሩ ይትፈልጥን፣ ባዕ፣ ከይደ ኣለኹ፣ ባዕ። ጽናሕ እስኪ፣ ጽናሕ፣ ጽናሕ፣ ጽናሕ። ኣነ እየ ተጋግየ፣ ነየካ ሕማም። ሕማም እኒ እንታይ ዓይነት ሕማም? ሕማም ምንጽርጻር። ከመይ ውዒልኩም ኣያ? እግዚኣብሔር ይመስገን ዝወደይ፣ ከመይ ውዒልካ? ታሪኽ ናይ ሃፀይ ዮሃንስ እባ ንገሩና ኣቦ። ግርም ዝወደይ፣ ናይ ሃፀይ ዮሃንስ ታሪኽ ደኣ ነዊሕ እንድዩ። ጠጠው ኢልካ ዘይውዳእ፣ ከፍ እስከ ዝወደይ። እሺ እያ። እዚ እኮ እዩ ሽግርኩም ደቂ ሎሚ። ታሪኽ ንገሩና ከይትብሉ ሒዝናዮ ዲና ክንመውት ንሕና? ሓቅኻ እያ። ደቂ ሎሚ ታሪኽ ምስማዕ ዘይንፈቱ። ሃፀይ ዮሃንስ ብጣዕሚ እዩ ሸርሙጣ ነይሩ። ካፍትያ ናፍትያ፣ ካፍትያ ናፍትያ። ግዜ ዝበሃል የብሉን። እንታይ ትብሉ? ከማኹም ማለት ድየ እንታ? ክገድፋ እየ። ዋይ፣ ከማይ ተወለያ፣ መሊቓትኒ እኮ እያ። ንሽርማጦ ዝሓለፈ ማለት እዩ። ሓደ መዓልትስ ምስኡ ንደገ እንዳኸድና እንዳሃለና ማለት እዩ። ኣቤት ሓሶት! ንስኻስ ንደገ ኸይድካ? ኣበይ እሞ ተወሊድካ ነርካ? ኣነ ዘይረገጽክዎ ዓዲ ደሎ እያ። ሰብኣይኩም እኳ ስቕ ኢልኩም ኢኹም ኔርኩም። ሲልኩም ግዳ ቀጽሉ። ሃፀይ ዮሃንስ ማለት እዩ። መስተስ ይገርመካ ማለት ትፈቱ ጉዲ። ሙሉእ ምሸት ቢራ ክሰቲ ይሓድር ኣንታ ወዲ። ኣቤት ጠራዕራዕ! ሃፀይ ዮሃንስ እንዳሃለወስ ቢራ ነሩ? ናይ ሃፀይ ዮሃንስ ገሊጡ ዝሓዘ ወዲ እኮ እዩ ከምኡ ኢሉ ኣዕሊልኒ። ኲናት ዓድዋሲ ምስ መን ሃገር ተኻይዱ? ምስ ኢትዮጵያ። ኣቲ ሓፍተይ ተረጋግዒ። ምስ ኢትዮጵያ ኮነ፣ ካልኣይ ዕድል ክህበኪ ሞክሪ እሞ፣ ካብኡ ተመሊስኺ ክሽልመኪ እየ። ከምኡ እየ ተማሂረ ኣነ። ትጓለ ስርዓት ግበሪ። ከምኡ እየ ተማሂረ ኣነ። ስማዕ እስኪ። እንታይ ኾንካ? ሓዳር የብለይን ኢልካ ደኣ ኣቲኻ ናብዛ ገዛ? ማሒስ ሓዳር ኣለ እንደ ሰሚዕካ ኢኻ። ካበይ ደኣ ተምፀለኒ ካብ ምሸት ምሸት ዘነጓላ? ደቆመይ፣ እንታይ ኾንካ? ዋ! እምበኣር ንደቆሞኻ ኢኻ እውይ እንዳበልካየን ትሓድር ዘለኻ። የሪ ይስማዕ ድዩ ድምፂ? ይስማዕ እወ። ክስታይ እኮ እየ። እንዳሰንበዳ እኮ እየ። በዓል ገዛ መተራስ ሓቒፉ እንዳሓደረሲ ንስኻ መዓልቲ መዓልቲ ጓላት ክትቀያየር? ዋዕ፣ መን ኣላ ነብሱ? ይሓትየን እኮ ኢለካ። ስማዕ፣ ደጓል፣ ስማዕ፣ ብናትኩም ድምፂ ኣነ ኣንሶላ ከበላሽ ይኹንኩ። ካብ ሕዚ ግልፂ ገይረ ክነግረካ። ክልተ ሒዝካ ትመፅእ። ክልተ ደኣ ንምንታይ? ሓንቲ ንዓኻ፣ ሓንቲ ድማ ንዓይ። ንስኹምስ ምስኡ ትኾኑ እምበይ። ኣይኸዲ። ኧረ ሓዙለይ። ቀሲዶውሊ ተኾይኖም። መዓስ ከግንዮ? ቀዳሚ ሰንበት ይመስለኒ። ስጉድ በሊ። ዋይ! ኣታ፣ ነይራ እኮ እያ፣ ሓኒቐያ ድማ ኾን ብጣዕሚ እኮ እያ ሓኒቐያ፣ ኣታ። ኣቲ፣ ዋይ፣ እንታይ ኢለ? እንታይ እሞ? ሽኮር ኣምፅለይ። ባቢ፣ ነይ ንበለካ ስእሊ ትብል? ዋ፣ ነይ እኮ ኢለካ ኣለኹ። ወይ፣ ኣረ ሽንቲ ሞይተ። የለይ ኮይ። ሰብ ሽንቲ የት እንዲያ እዩ። ኣታ የለይ እኮ ኢለኩም ኣለኹ። ለክ ኣለኹ እኮ የለይ እኮ ኢልክ ንዒ። ብሓደ ኢና ንመሃር ነበርና። ወንማር ነርና ፈልጠ። ወ፣ እንተና ትምህርቲ ግን ሕደጎ በቃ። የኾነ ኢደ ካብ ዩኒት፣ የኾነ ኢደ ካብ ዩኒት፣ ካብ ክላስ ለቀዳማይ እየ ልወፅእ ነይረ። ፍደስ ዘለና። ሞት ለኹ እየ። ኣታ ታዳና፣ ክትገብር መጺኻ? ክትገብር መጺኻ? ዋይ፣ ዝገመድ ንሓርሐረንስ፣ ካብ ለለብ ምትንፋስ ኣዊኒ። ዋ፣ ኣንተ ተኻንካ። 800 እንደ ጥፍኤ ወዲቐዮ፣ 800። ዋይ፣ ንሱ ደኣ እንተኾይኑ እዩ ዝጠፍእ። ኣብቲ ምሳሕ እኮ ከፊልካያ። እንድያም 800 ሂብካያስ፣ 10 ቅርሺ መሊሳሃልካስ፣ ደሓን ንዓ ሓዝዮ እኮ ኢልካ። ውይ፣ ዋ፣ ሓቅኺ። ኣንታ፣ ኣንታ ዝጠፍአ እንዲ መሲልኒ። ዋ፣ እንታይ ክጠፍእ ደኣ ከፊልካያ ኢኻ ንስኻስ? ዋይ፣ ኩሉ ሓደ እሱ ደኣ እንታይ። መስተ ኣሰሓሒትና እኮ እሲ ብሓንሳብ ሓዲርና። ኣየናይ መስተ እያሲ? ኢድ ኣውፅያስ ጠውያ፣ ሸጠጥካን ቀወታኻን ትፈትሐልካ ማለት እዩ። ንዓኻ ከዓ ሓዚ ማለት እዩ። ኣየናይ መስተ ምስ ሰተኺ እያ ካብ ጅባ ኣውፅያስ ናይ ሩም ከፊላትልኪ? እታ መስተ ምስ ሰተኺ፣ እ? መስተ ንፈልጦ ንሕና ማለት እዩ። ማዘር ትፅበየካ ኣላ፣ ካንሸሎ ከይዕፀወካ ኣብ ሰዓትካ ኣቶ ዝብል ኢና ንፈልጥ። ናትኩም እኒኣ መስተ ትሰትይዋ እንታይ ምዃና ዘይንፈልጣ ግን ማለት እዩ። ዚፕን ቀወተን ትፈትሕ ማለት እዩ። ንዓየ ድኻ ትፈቲ? ንሰላም ምረጽ፣ ሐዚ ምረጽ። ሃንዳ። ኦ፣ ሎማዓንቲ ከመይ ኢልኪ ሸኪርክለይ? እሰይ። ኮሪፍና። ከመይ ነይርካ ውዕሊ ሎማዓንቲ? ወለለይ፣ እንታይ ኢለ ክዋጋእ ክኸንሕሰኹ ነይረ? ቀጻሊ ሰበይቲ ነብር ደስ ማለት። ሄሎ ሰሉ። እሞኻ ከመይ ደሓን ዶ? ኧረ በቃ ደሓን ጸገም የብሉን። ትመጽእ እየሽ። እሺ። መን ሰላም? እንደውም ሱርና መጨረሻ ማለት እዩ። ንዓየ ድኻ ትፈቲ ንሰላም ምረፅ፣ ሕዚ ምረፅ። ንሰላም ይባ። ማለት ሰላም ተልዩ እኮ እየ ንዓኺ ክፈትወኪ ዝኽእል። ማለት? ሰላም፣ ሰላም፣ ሰላም እዚ ኣንጻር ኲናት እኒአ፣ ምሽ ሰላም እሱ እኮ ኢለኪ ኣለኹ። ሰላም ማለት እዚ ነጻነት ነተንፍሶ ዘለና ኣየር ገለ ድዩ? እሱ እኮ እዩ፣ እንዴ። እሱ እዩ። ኣንተ መረበረስ። የንስ ኣንታ። እገርመኩም። እወ። ኣንታ ኣነ እኮ ትንክተኛ እኮ እየ። እ? ንዛ ሰበይተ። እወ፣ እታ ሰበይተ። ካብዚ ይዛረባ 6 ወርሒ ሓሊፈ ሎማዓሊ። እንታይ እቲ ምኽንያት ከ? እንታይ ገይራትኩም ይበሃል? ኣነ ዘረባ ጀሚረ ኢለኩም ዶ? ኣየቋርጽን እየ። ብዙሕ ብፍላይ ስዋ ተስዒበ፣ ስዋ ተስዒበ ደቂ ኣሎ። ብዙሕ የለ። በራምበራስ ጉድ ጌርካ ሎማዓንቲ። ኣንታ ቦሽባሽ። ቅልል ዝበለ መጥባሕቲ ክንገብረልኺ ኢና። ስለዚ ዕድመኺ ክትነግረና ኢኺ ሄለን። እሺ። 25 እዩ። እርግጠኛ ዲኺ ሄለን? እቲ መደንዘዚ ብመጠን ዕድመ ስለ ዝበሃው እዩ። እሞ 28። 28። ሕዚ እውን ደጊመ ዝጥይቐኪ ዘለኹ፣ እቲ መደንዘዚ ኣብ ጥዕና ጸገም ከምጽእ ስለ ዝኽእል እዩ። ትክክለኛ ዕድመኺ 28? እሞ 32 እዩ ዶ? 32። ዝተሰሓሓተ ዕድመ ተኾይኑ፣ ሰውነትኺ ሸባና ምግባር ዕድል እኒአዎ። ዋ፣ 40። 40 ዶክተረይ። ሓዳር ዘይብልክን ኣጓላት ተሃሊኽን፣ ሃይ በላኒ ሓዳር ክገብረልክን እየ። ዘለኒ ነገር የብለይን። ድኻ፣ ቆርማድ፣ በተኽ መንእሰይ እየ። ስራሕ ክሰርሕ ኣይኽእልን። ብጣዕሚ ትኺት ዝበሃል፣ ዓብዪ ወልፊ ሒዝኒ። ከምቲ ትሪኣኒ ዘለኽን፣ ኮፍ ኢለ እየ ዝውዕል ማለት እዩ። በይነይ ምድረ ኮፋላ ይበሃል ኣነ ድማ ሳጓይ። ቁመተይ ሜትሮን 70፣ ኪሎይ 67። ንውሕ ኢለ ሕፀር ዝበልኩ፣ ደቐቕ ኢለ ርጉድ ዝበልኩ እየ፣ ጉልበተይ ማለት እዩ። እና እዚ ርኢኽን፣ ኮፍ ኢልክን ክትቐልባኒ ትኽእላ ኣጓላት ተሃሊኽን ሓዳር ዘበልክን ማለት እዩ። በቃ ኢንቦክስ ገራ ወይ ድማ ሃይ በላኒ ሓዳር ገብረልክን እየ። ወይለይ፣ ኣንታ ሓወይ ገንዘበይ እንደምለሰለይ። እንታይ ኢልካ እያ ካታ ሓወይ? እንታይ ኢልካ እያ? እንታይ እናገደሽካ? ዋላ ንፋጠይ ከዘይሓሰሉ። ወይለይ ናይ ሎሚ ሰብ እኒኹም። ትገርሙ እኮ ኢኹም። ተስፋዬ ግን እንታይ ኮንካ ከጨናንቕ ዘለካ? እንታይ ከዘይከውን እታ ሓፍተይ? እንታይ ከዘይከውን? ወይለይ ብስፍርተይ ውርሲ ከም ዘወርሰካ ፈሊጥካ ዶ? ዋ! ኣነስ እኮ ሓንቲ መዓልቲ ሲ ሓሞይስ ከም ዘሐጉሰኒ ትፈልጥ ነይረ። እዋ። እንታይ ከበደ ኣውሪስኒ? ተስፋይ ወደያ፣ ካብ ዝተለቃሕኻ ተለቃሕኻ፣ ከፍቲ ገዚእኻ ናብ በረኻኻ፣ እዚአን ከዓያ መሐለዊኻ ኢሉ ወሪስካ ሓሙኻ። ድዕላነኻ። ዋ። ኣንታ ድኻ በልዮ። ወይለይ፣ ልቕሓይ ትምልሰለይ፣ ታወድ ልቕሓይ ትምልሰለይ። ሄሎ ሓትነይ። ደሕና ዲኺ ሄልዬ? ደሕና እየ። ከመይ ኣላ ጀርመን? ጽቡቕ እዩ ክራማት፣ ከመይ ኣሎ? ክራማት ደኣ ተሸሸሸሸሽ ይብል ኣለኹም ነሽነሽ። ኣዲስ ኣበባ ዝኸደ ዓርከይ ማለት እዩ፣ 20 30 ሽሕ ቅርሺ ብዙሕ መሲሎ ንኦሲ ንሰን ሒዘ ኣዲስ ኣበባ ከይዱ ማለት እዩ። ናይ መጀመርያ ሰሙን እንዳ በርገር፣ እንዳ ጌም ዞን ኮይኑ ቪድዮ ኮል ይደወለይ ነይሩ ማለት እዩ። ድሕሪ ሰሙን ነገራት ተቐያይሱ፣ ናይ መኪና ስኢኑስ ቀትሪ ብእግርና ከይደ መዘናግዒ ገብረኒ። ዋ፣ እንታይ ደኣ ቀትሪ ፍ ዝበለት ንፋስ ገለ ተበልካያስ ወክ ይገብር ኣለኹ። ቀትሪ ምድሪ ወክ፣ ቀትሪ ምድሪ ወክ፣ ንዓ ዓድኻ ተመለስ። ማዘርና ደኣልካ ተቑሑት። እ? እንትን እዩ ዝወደይ። ኣብዚ ዕዳጋ እየ ሸይጠዮ ክመጽእ እዚ። ናይ ገዛ ኣቑሑት ዝሸጣ። እንታይ ደኣ ክገብር ቅርሺ እኮ ወዲአ፣ እዚአን ሸይጠ ንስዋ ኣይተኾናን። ግርም እባ፣ ናይ ገዛ ኣቑሑት እናሸጥካ ስዋ። ስቕ ኢኻ እናት፣ ነዲኻ ከይትዛረባካ፣ ግዛዕ ወሲዱ ከይትብኣካ። ወዲ ርግምቲ፣ ኣሲሩካ ዶ ኮይኑ ሎማዓንቲ? እሞ ንዓ እውን ፍርቂ ኣይትበቕለን ዲኻ? ወዲ ተኳን፣ ናይ ምንታይ ኣዴኻ ፍርቂ? ቆሎኻ ቆርጢምካ ዘይትዓቢ። ንስኻ ፍራ እንጀራኻ ዲኻ ፍርቂ? ሓደ ሓደ ጓላት እኒኣዋ ማለት እዩ፣ ብኣስማት እየን ዝናበራ። ዝገርም ኣስማት ማለት እየን ዝናበራ። ንኹላኽን ይኹንክን ከይትኹርያ። ሓደ ሓደ እኒኦኽን ግን ማለት እዩ፣ 4000 እንድያ ደሞዘን፣ 3500 ገዛ ክራይ ማለት እዩ። ግን ኣይፎን እያ ሞባይለን። ከመይ ኢሉ፣ ከመይ ኢሉ ዘይመጽእ? ስረ ወዳትማ፣ እዚ ብልዒና ተባሂልና። ኣነ ኣታ ሰበይ ይኸብደካ እንድዩ። ሓደ ሰዓት ሙሉእ ንዓይ ኣብዚ ከፍ ክተብለኒ? ኣንታ ሸለኹ ዓርከይ ንህር ንህር ማይ ትበል ሽግር እንድያ ኣጋጢምሃኒ። ክላስ ኢልካ ኢኻ ተኽሎም። ኣነ ንዓኻ ሰብ ከፋልጥ ኢለ ኣብዚ ደው ኢለ ውዒለስ ከምኡ ትገብር? ብስሩ ካበይ ኢኻ ኣርፊድካ ኸ? ኣነስ ተሸጊረን ኣነ ሸለኹ ዓርከይ። ኣነስ ተሸጊረን ኣነ። ተኽሎምስ በጓላት ተሸጊርካ? ኣብርሃጽዮን ትፈልጣ እንዲኻ እዛ ሃፍታም። በቕር ትማሊ እያ ይብለካ ኣለኹ። ኣይሰድድን ኢላ ልቅም። ኣንስቲ ዶ መሲልካ? ፈሊጥካ ዶ እቲኣ? እታ ትመጽእ ዘላ ሪኢኻዮ ዶ? እዚኣ ኸኣ ይብለካ ኣለኹ። ትማሊ ልቅም ኣቢላ ሒዛሃኒ መንገዲ። ኣይሰደካን ብሓባር ተዘይሓደርና። ኣቲ ግደፍኒ፣ ናይ ከምኡ ዕላማ የብለይ። ብስሩ ይሰምዐካን። ሸለዃየ። ሸለዃየ መን ደኣ እዚኣ ኸ? ሰበይተይ። ነፊሐካ ደድኣ ኣመል እኮ እዩ ኮይኑኒ። ኣርእስተ ዜና። ማይ ወስኺ። ማይ ክንሰቲ እምበር ካሊእ ደኣ እንታይ ከቢሩ እንዲ። ሓንቲ ሰበይቲ ኣብ ሻወር እናሸወረት ድሕሪ ምጽናሓ ክዳና ከይተኸድነት ረሲዓቶ ጥራሓ ከም ዝወጸት ጎረቤታ ገሊጾም። እዞም ሰባት ሪኦም ምስ ሰሓቑ፣ እቲ ናይ ዓለምና ዝዓበየ ቱሪስት ስለ ዝሪኦኹም ሒሳብ ዶላር ክፈሉ ክትብል ሓሳባ ገሊጻ። ንዝርዝሩ ፎሎው ግበሩ። ሰላም። ኣስጠሓኒ ጎይታ ኣነ፣ ብለምለምካ ትውለድ ሓምሰነ፣ ብርሕስካ ትውለድ ሓምዒነ፣ ኣይለ ይብጋይ ቅድመኻ ኣስጠሓኒ፣ ኣዚዘ ይብቃ ጅሕ ገንበ፣ ኣብ ቅድመኻ ዕቢለ ጅናገ፣ ጎይታ ኢሎም ከተመኻ ሃገር፣ ሃሙ መራ ብዙሕ መራግጾ፣ ሃም ኣንበሳ ልፍራሕ ብድምጾ፣ ቅድመኻ ኣስጠሐነታ ግባይ ነሳ፣ ገና ብንእሱ ልነገሰ፣ ውሉድ ዓበይቲ ውሉድ ሓቂ፣ ሕርኽራኽ ለይብልካ ሃመረቂ፣ ኣዚዙ ጓየ ለኣኻ ይድጀ፣ ኣፎ መዓር መዓር ጠወሲጀ፣ ቅድመኻ ኣስጠሐኒ ቀይሕ ገንበ፣ ኣብ ቅድመኻ ዕቢለ ጅናገ፣ ጎይታ ኢሎም ከተመኻ ሃገር፣ ቆልዓ ውጭ እስኻ ባዕልኻ፣ ቆልዓ መቐለ እስኻ ባዕልኻ፣ ቆልዓ 70 እንደርታ ይትመርሑኻ፣ ተዓዝዮም ጎተት ለኣምኑኻ፣ ቅድመኻ ኣስጠሐኒ ጎይታ ባዕሉ፣ ሃብ ክርስቶስ ዓውጁ ዕድሉ፣ ምቻኣል ትመስል ምስ ኣክሊሉ፣ ቅድመኻ ኣስጠሐኒ ኣዚዘይ ልበላ ገባሪ፣ ሃመ ኣንበጣ ምድሪ መሻበሪ፣ ልሓሰባ ነገር ለይትቓሪ፣ ቅድመኻ ኣስጠሐኒ ሓጓ ዓይኑ፣ ሃመረቀ ልመጸ ጸሊሉ፣ ትበካ ቃል ዓለም ለይብሉ። ናይ ሎሚ እኒኣ ጓላት ማለት እዩ፣ መትሐዚ ኢና ስኢንና ኣለን እኒና ማለት እዩ። ዕዳጋ ከይደን እንቋቑሖ ክገዝኣ ከለዋ፣ ኣይ፣ ናይ ፈረንጂ እንደልን ናይ ሓበሻ ሕሸና ገለ ገለ ይብላ ማለት እዩ። ኣብ ወዲ ክመርጻ ከለዋ ከ እንታይ ኢለን ሓበሻ ክመርጻ? ናይ ደገ ድዩ? ምስ ረወዳት ዝብል ኢና ተባሂልና። ኣሎ። ሃሎ ወለላይ፣ ከመይ ኢኻ? ደሓን እየ፣ ደሓን እየ መዓረይ። ክሓተኪ እንዶ? እሺ ወለላይ። ንግዲ ባንክ ኣካውንት ኣለኪ ዶ? እወ ወለላይ፣ እወ ኣለኒ። በሊ ምስ ፋይዳ ኣተሓሕዝዮ። እሱ ክትብለኒ ዲኻ ሓቲትካኒ? እንታይ ደኣ ደሊኺ? ሃርጋፍ፣ ውሒጥ፣ በላዒ። ጋሼዋ። ሕዞ ወደይ። እዎ፣ መስተፋቅር ደልየ ነይረ። እወ፣ እኒአ፣ 100,000 ሂብካ ዓመታት ለገልግል። ናይ 100,000? እወ። 100,000 ተትሊ እንዳ ብለ መስተፋቅር ደ 100 ጓላት ተር መበልኩ። ዋይ ዋይ፣ ኣቦ ጨርጊደይ። መንደፍሮ ወደይ። ኣንታ እንታይ ደኣ ትገብሩ ኣለኹም? ኣንታ ብጻዕሪ እኮ ትንፋስ ክወጽእ ኢለ ብስሩ። ዋ፣ ንስኹም ዶ ምጻዕሪ ትፈልጥዎ ኢኹም? እንታይ ከመይ ዝበለ ዘረባ እዩ? ኣነ እንዴ ደኣ ዝሰርሕ ኣብዚ ዓደስ መን ደኣ እኒአ ይሰርሕ? ቀትሪ ይሰርሕ፣ ምሸት ይሰርሕ። እንታይ ትጽዕሩ ማለት እዩ ንስኻትኩም? ይጸቅጥ ኣለኹ። እንታይ ትጸቅጡ ኣለኹም? ዓንቋል ግዛዕ ዓዲ ዝመስል ጨምላቕ ርእሱ። ዋ፣ እንታይ ድዩ ዝጽቀጥ? እምኒ። ችክ ምዃን ኣብካ ማለት እዩ። እንተለኹ እውን ህይወተይ ክቕይር እየ ምናምን ገለ ኢልካሲ፣ ጓል 80 ዓመት ሽጎር ማም ሒዝካሲ፣ ካብኡ ምስ ኣባሓጎኻ ቺት ክትገብር ከላ ማለት እዩ። ጓል 20 ዓመት ኣቤትካስ፣ ጓል 80 እውን ሓዝካ ኣቤካ። ሽጋራም። ወደዋይ፣ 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 ወደዋይ። ሃቦ። ሆስፒታል እየ ነይረ ኸዝማ። ምስ ዶክተር እየ ነይረ ኸዚ። ጥዕናኹም ከ ጽቡቕኹም እየኹም ዋ፣ ግን ካብቲ ዘለኹም ዕድመስ 60 ወሲኽኩም ትነብሩ እንድሕር ደሊኹምሲ፣ ጥዑይ ምግቢ ብልዑ ኢልኒ። እንታይ እሞ? ኸዝስ በርገር ህበሊ ኢለስ ንእሽቶ ቅርሺ ጎዲልኒ ወደዋይ። እሞ ታይ? ስለ ማርያም። ኢኹም ተኣምረኛ ሳይ። ሎዕልና ሻይ ባኒ ሲና እንዲና ሰ። ውይ፣ ውይ፣ ዝወደይ። በል ንዓናይ ፋታ ጋብዘካ። እሺ። ውረድ፣ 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 ውረድ። ኣበ ጨርጊደይ። ወየ መንደፍሮ ወደይ። ኣይጠፊእካ። ኣንታ ቆልዕ እንድዮም ጠፊኦም እኒኤው። ቆልዕ ጠፊኦም ኢልካ ኢኻ ናብ ደጎል ኣረጊት ሰብኣይ ትድይብ ዘለኻ። ወደከ፣ ተጨኒቐ እኮ እየ እኒኤኹ። በላ፣ ኣነስ ቅርሺ ጠፋእካ እዩ መሲልኒ ነይሩ። ካብቶም ደቀይስ ቅርሺ ኣብሊጽካ? ወይ፣ ማዘር፣ ማዘር። ማዝ ወደይ። ደሕና ድየን ማዘርዋ? ደሕና እየን። ዝኾነ ሕቶ ክሓተክንስ ፍቓደኛ ዲኽን? ቀሊድ ትኾንማ ጨለሸይ። ካብ ትግራይ ቀላዲ ዝበሃል ባ መን እዩ? ካብ ትግራይ? እዎ። ዋይ ዝወደይ፣ እዚ ኢልካ ዝተሓትት ወደይ፣ መንግስቲ ትግራይ ለይ መንግስቲ ትግራይ ዶ ቀላዲ እኒኦ? ካብ ትግራይ ሓሊፉሲ ዓለም ብዓለም ኣደሲ ሪከርድ ምሰበረ ነይሩ መንግስቲ ትግራይ። ኣይ ወደይ። ብትኽክል። 41፣ 43፣ 45፣ 46። ኣነሲ ናይ ሰፈር የስ፣ ሓወይ መፂኡ። እዚ ዶ ሓውካ? ሓውካ እዩ? ፕራንክ፣ ፕራንክ ገረኩም ምስ ሓውካ። ሓደ ሓደ እኒኹም ሃፍታማት መሓዙተይ ማለት ሁለተኛ ናብዛ ስልከይ እዚኣ ከይትድውሉ ብስሩ ኣነ ንስኹም ክንረዳዳእ ኣይከኣልናን ማለት እዩ። እንታይ ዓይነት ወግዒ ድዮም ጀሚሮም ኢልካ ዝኾነ ኣቕሓ ይገዝኡ እሞ ማለት እዩ። ካብኡ ከሲቦም ምናምን ይሸጥዋ ማለት እዩ። ካብኡ ክንደይ ደኣ ከሲብካላ ምናምን ኢልካ ክትጥይቖም ከለኻስ ሓደ 500,000 እዩ ናይ ሻሂ፣ ሻሂ ከደፋእ ወርዛ ቁርሱስ። 500,000 ናይ ሻሂ ንዓ ናይ ጸባ እዩ ማለት እዩ። ናይ 2 ዓመት ቀለብና እዩ ዘንብረና። ኣንታ ቁርሱስ ሁለተኛ ናብ ስልከይ ከይትድውል ዳዕዋጭ። ኣነ ዝደሊ ከምኡ እናልክ ትምህርቲ የብልክን እኒአኽ ነቦይ እንታይ ይኾን ሕዚ? ምንም ኣይብለካን፣ ችግር የብሉን። ስኾሊ ኣቦይ ፈልጥ ቀለል እንድሕር። ኣታ እንታይ ከም ሌባ ውጥም ውጥም ትብል? ንዓይ ዶ ገዛኻ ዶ ኣይኮነን እዩ? እንታይ ኮንካ? ኣንታ ኣባ እሞ ከይትውዐኒ ኢለኒ እየ። እንታይ ጌርካ እየ ክውዐካ ኸ? ኣንታ ኣባ እሞ። ኣንታ ተዛረብ እንዶ። ኣንታ ኣባ እሞ ትምህርቲ እንዲ ወዲኦ። ዋይ ዝወደይ፣ ትምህርቲ ወዲእካ? እንታይ እሞ ጸገም እኒአዎ? ኪድማ እንጀራ ብላዕ። እንጀራ መጀመርታ እንጀራ እዩ ዝብላዕ ዝወደይ። እሺ ኣባየ። ኣባ ርኣታ እዩ ኮይኑ ብዘይ ምኽንያት ማስቀ እዩ። ዋይ ዝቆልዓ። ዝኹሉ ምሂረ ምሂረስ ወዲቐ ክብል። ክልቴን እግሩ ሰይረ ተዘይኣቕሚጠ ሰበይቲ እየ ኣነ። ተወዲ ለማኒ። ሞባይል እኮ የብለይ። ዋ። ዋ። ከመይ? ሰላም ድዩ? ገራሚ። እንታይ ሓድሽ ነገር እኒኦ? ዋ፣ እንታይ ማለት? ማሕበራዊ ሚድያ ግዛዕ ይጥቀም ኢልኻ? ኣታ ወዲ፣ እዚ ማሕበራዊ ሚድያ፣ እዚ ቲክቶክ፣ ፌስቡክ ግዛዕ ኢልካማ ኣይጥቀም፣ ኣይርኢ። እዚ ሽካዕ ምሸት ገለ ምርኣይ ዓይንኻ ምሕመሙ ገለ እዩ ብስሩ። ኣነ ይጥቀም እዩ ብስሩ። ዋ፣ እንታይ ኮንካ ማለት እዩ? ሞባይል እኮ የብለይ። ዋ። ዋ። ሓደ ሓደ ከኣ እኒአው ናይ ሎሚ ፍቕረኛታት ማለት እዩ። በቃ ግርም ዝብሉኒ ማለት እዩ። በቃ ከም ጀመርቲ ኣፍቀርቲ 2 ሰዓት 3 ሰዓት ስልኪ የጓጉዑሞ ማለት እዩ። ኣብ መወዳእታስ ኣይ እስኻ ይጸውዮ፣ ኣይ እስኻ ይጸውዮ፣ ኣይ እስኻ ዘይዓጸኸስ ኣይዓጸኽን። ቴሌ እንታይ ድዩ ዝብል ካብኡ ሽኻው? ሁኔታው ለኔ ተመቸኝ። ሁኔታው ለኔ ተመቸኝ። ሰላም ዶ ዝሓውል? ሰላም። ጽላል እኒኤካ ድዩ? ዝናብ ከይቀደሙና። እወ እኒኦ። ህንደይ ድዩ ሓንቲ? 3። 3 ሜትሮ ድዩ? 3,000 ባ። 3,000 ሓንቲ ጽላል? እወ። ካብኡ ኸ ብ3,000 እየ ገዚኤ፣ ምሳይ ድሒዝካ ብዛርኹም ካልኣዊ ድኸድኹ። ቀልዲ እኮ ይኮና ንሕዝና፣ እና ስራሕ ንሕዝና። ስራሕ ኢኻ ሕዝኻ? እወ። ኣነስ ብወረቀት ድየ ገጸካ፣ ላዕረፍካ ጽለሎ። ባባ ዘሪጋ። ኣቤት ዝወደ። ወፂኦም ይብልዎም ኣለዉ። መን እዮም ንሶም? እቶም ተባላዕቲ ሰብ ዝብልዎም። ዝወደይ፣ ከምኡ ኣይበሃልን፣ ነውሪ እዩ። እሺ? እሺ ዝወደይ?